ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሎሚ ዓመት መበል 25 ግዜኡ ኣብ ምክያድ ዝርከብ ሳንቶስ ቱር ዳውን ኣንደር ዓርቢ 24 ጥሪ ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 157.2 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብዛ ቅጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ፈረንሳዊ ኣባል ኮፊዲስ ብራያን ኮካርድ ኣብ ሰዓት ብገምጋም 40 ኪሎ ሜትር እናረገጸ ንውድድሩ ብ3 ሰዓትን 55 ደቂቕን 15 ካልኢትን ብምዝዛም ዕዉት ራብዓይ መድረኽ ቱር ሳንቶስ ቱር ዳውን ኣንደር ኮይኑ፣ ጀርመናዊ ኣባል ባሕሬን ቪክቶሪስ ፊል ባሃውስን ኢኳዴራዊ ኣባል ጋንታ UAE ጆናታን ናርቫኤዝን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከየጥፍኡ ኣባል XDS ኣስታና ሄኖክ ሙሉብርሃን መበል 15፣ ኣባል ሞቪስታር ናትናኤል ተስፋጽዮን ድማ መበል 49 ተርታ ሒዞም ሕንጻጽ ረጊጾም። ስጳኛዊ ኣባል ሞቪስታር ሃቨን ሮሜዮ ንሳንቶስ ቱር ዳውን ኣንደር ብውህሉል ግዜ ማለት ብ14 ሰዓትን 9 ደቂቕን 6 ካልኢትን ቀዳማይ ኮይኑ ይቕልሶ ኣሎ። ኢኳዶራዊ ጆናታን ናርቫኤዝ ብ4 ካልኢታት ድሒሩ ይስዕቦ። ኣባል ሊትሬክ ኦስትርያዊ ፓትሪክ ኮናርድ ብ10 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ብደቂቕን 12 ካልኢትን ድሒሮም ናትናኤል ተስፋጽዮን መበል 32፣ ሄኖክ ሙሉብርሃን ድማ መበል 45 ተርታ ሒዞም ናብ ሓምሻይ መድረኽ ኣቕኒዖም ኣለዉ። ብነጥቢ ሳም ዊልስፎርድ ብ60 ነጥቢ መሪሕነቱ ዓቂቡ። ፈረንሳዊ ዕዉት ራብዓይ መድረኽ ብራያን ኮካርድ ብ52 ነጥቢ ካልኣይ፣ ጀርመናዊ ኣባል ሊትሬክ ቲም ቶርን ቲቲንበርግ ብ49 ነጥቢ ሳልሳይ ተርታ ሒዙ፣ ናትናኤል ተስፋጽዮን ብ3 ነጥቢ መበል 41፣ ሄኖክ ሙሉብርሃን ድማ ብ1 ነጥቢ መበል 49 ተርታ ተሰሪዑ ኣሎ። ኣባል ሃገራዊት ጋንታ እስራኤል ፈርጉስ ብሮውኒንግ ብ58 ነጥቢ መሪሕነት ኣንበሳ ዓቐብ ዓቂቡ። ኣባል ጃይኮ ኣልኡላ ስዊዘርላንዳዊ ማውሮ ሽሚድ ብ17 ነጥቢ ይስዕቦ። ዛክ መሬጅ ብ15 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ኣባል ሊትሬክ ኣልበርት ፊሊፕሰን ብ14 ሰዓት 9 ደቂቕን 21 ካልኢት መሪሕነት ብሉጽ መንእሰይ ሳንቶስ ቱር ዳውን ኣንደር ዓቂቡ ኣሎ። ሳንቶስ ቱር ዳውን ኣንደር ቀዳም ብሓሙሻይ መድረኽ ክቕጽል እዩ። ካብ ዜናታት ብሽክለታ ከይወጸና፣ ሎሚ ዓመት ንሻድሻይ ግዜኡ ኣብ ምክያድ ዝርከብ ዙር ጃህረጃህ ዓርቢ 24 ጥሪ ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ቀዳመይቲ መድረኽ ድማ ተቐዳደምቲ 133.2 ኪሎ ሜትር ዝርሕቀት ውድድር እዮም ኣካይዶም። ነዛ መድረኽ ስጳኛዊ ኣባል ጋንታ ቡርጎስ ማሪዮ ኣፓርሲዮ ንውድድሩ ብ3 ሰዓትን 9 ደቂቕን 58 ካልኢት ብምዝዛም ቀዳማይ ኮይኑ ተዓዊቱላ። ኢጣልያዊ ኣባል ቲም ሶሉሽን ቴክ ሎሬንዞ ካርቹፒን ኣባል ቡርጎስ ጃምባል ጃማት ሳይን ባያር ድማ ብተመሳሳሊ 7 ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ብማልያ ቱርካዊት ክለብ ኢስታንቡል ቡዩክሺር ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ዝሕዞ ደረጃ ምስ ንዕዘብ፣ ናትናኤል ብርሃነ ብ28 ካልኢታት ድሒሩ መበል 19፣ ጴጥሮስ መንግስ ብደቂቕን 9 ካልኢትን ድሒሩ መበል 43፣ ብማልያ እዛ ቱርካዊት ክለብ ፋልማይ ጸወትኡ ዘካየደ ኤቨን የማነ ድማ ብደቂቕን 54 ካልኢታት ድሒሩ መበል 64 ተርታ ሒዙ ሕንጻጽ ረጊጹ። ንዙር ጃህረጃህ ስጳኛዊ ማሪዮ ኣፓራሾ ቀዳማይ ኮይኑ ይቕልሶ ኣሎ። ናትናኤል ብርሃነ ብ38 ካልኢታት ድሒሩ መበል 19፣ ጴጥሮስ መንግስ ብደቂቕን 19 ካልኢትን ድሒሩ መበል 43፣ ኤቨን የማነ ድማ ብደቂቕን 4 ካልኢታት ድሒሩ መበል 64 ተርታ ሒዙ ኣሎ። ብነጥቢ ስጳኛዊ ኣፓራሾ ብ25 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ናይ ዓቐብ ኢማራታዊ ኢብራሂም መሓመድ ብ10 ነጥቢ መሪሕነት ኣንበሳ ዓቐብ ተረኪቡ። ቤልጂማዊ ኣባል መጋቢት ጋንታ UAE ድዋርት ማሪቮት መሪሕነት ብሉጽ መንእሰይ ዙር ጃህረጃህ ተረኪቡ። ኤቨን የማነ ብደቂቕን 45 ካልኢትን ድሒሩ መበል 12 ተርታ ሒዙ ኣሎ። ዙር ሻህረጃህ ቀዳም 25 ጥሪ ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 127 ኪሎ ሜትር ዝርሕቀቱ ውድድር ከካይዱ እዮም። ኣባል ስጳኛዊት ክለብ ቡርጎስ መርሃዊ ቅዱስ ዓርቢ 24 ጥሪ ብማልያ ሓዳስ ክለቡ ኣብ ናይ ሓደ መዓልቲ ውድድር ክላሲክ ካምፕ ዴ ሞርቬለ ዝተሰምየ ውድድር ተጸሚዱ። እዚ ውድድር ኣብ ስጳኛ ዝተኻየደ ሎሚ ዓመት ድማ ንፈለማ ግዜ ዝተኻየደን ማሕበር ቅድድም ብሽክለታ ዓለም UCI ናይ 1.2 መለክዒ ዘለዎ ውድድር እዩ። ኣብዛ ውድድር ድማ ተቐዳደምቲ 77.1 ኪሎ ሜትር ዝርሕቀት ውድድር እዮም ኣካይዶም። ኣብዛ ብዝሃደመት ጉጅለ መዛዘሚ ዝተረኸበት መድረኽ ኣባል ጋንታ ኢኪፖ ኬርን ፓርማ ስጳኛዊ ኦርኮ ቢራደ ንውድድር ብ4 ሰዓትን 18 ደቂቕን 31 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዛ ውድድር ንፈለማ ግዜ ብማልያ ሓዳስ ክለብ ቡርጎስ ዝተወዳደረ ኤርትራዊ ኦሎምፒካዊ ተቐዳዳማይ መርሃዊ ቅዱስ ድማ ካብ ዕዉት ናይዛ ውድድር ብ31 ካልኢታት ድሒሩ ሻውዓይ ተርታ ሒዙ። ኣብ ቀዳማይ ጸወትኡ ምስ ብሉጻት 10 ኮይኑ ውድድሩ ዛዚሙ። ብዘይካዚ መርሃዊ ኣብዛ መድረኽ ብዝሓዞ ሻውዓይ ደረጃ ቦኽሪ ሓምሻይ ናይ UCI ነጥቢ ንውልቁን ንሃገሩን ኤርትራ ኣበርኪቱ። ናይ ክንፊ ኣጥቃዓይ ማንቸስተር ዩናይትድ ብራዚላዊ ኣንቶኒ ናብ ስጳኛዊት ክለብ ሰቪያ ክሳብ ክራማት ናይዚ ዓመት ብመልክዕ ልቓሕ ንምጽዋት ናብ ስጳኛ በሪሩ። ኣብ መሰረት እቲ ወጺኡ ዘሎ መደብ ኣንቶኒ ናብ ስጳኛ ኣብ ዝኣተወሉ ብቐጥታ ሕክምናዊ ምርመርኡ ኣካይዱ ፊርማን ወረቐትን ክረኸብ እዩ። መስርሕ ምስግጋር ኣንቶኒ ብልቓሕ ዝኾነ ተወሳኺ ናይ ምግዛእ ኣማራጺ ዘይጠርነፈ እዩ። ቤቲስ ን84 ሚእታዊት ካብ ደሞዙ ኣንቶኒ ባዕላ ክትሽፍን እያ ምርዳእ በጺሓ። ኣንቶኒ ነዚ ናብ ሪያል ቤቲስ ዝገበሮ ናይ ውልቃ ጉዕዞኡ ነቲ ንዝወጸሉ ዋጋ ዘይውክል ቁመንኡ ዳግማይ ንክምልስ እዩ ካብ ዓቢ ዕድል ከም ዝርእዮ ድማ ኣቕረብቱ ይገልጹ። ኣሰልጣኒ ሪያል ማድሪድ ካርሎ ኣንቸሎቲ እቲ ኣብ ዝሓለፈ ዓመት ብክብረ ወሰን መጠን ዕድጊ ተጻወትቲ ካብ ስዑዳዊት ክለብ ኣል ሂላል ጻውዒት ቀሪብሉ ክበሃሉ ዝጸንሐ ብራዚላዊ ናይ ክንፊ ኣጥቃዓይ ቪኒሲየስ ጁኒየር ካብ ሪያል ማድሪድ ናይ ምውጻእ ድሌቱ ይኹን ሓሳብ ከም ዘይብሉ ገሊጹ። ኣንቸሎቲ ነቲ ቀዳም ኣንጻር ሪያል ቫላዶሊድ ንዝህልዎም ግጥም ኣመልኪቱ ኣብ ዝገበሮ ጋዜጣዊ መግለጺኡ ብጉዳይ ቪኒሲየስ ጁኒየር ኣመልኪቱ ካብ ጋዜጠኛታት ሕቶ ቀሪብሉ። ኣንቸሎቲ ንሕቶ ጋዜጠኛታት ቪኒሲየስ ናብ ስዑዲ ዓረብ ብምባል እዩ ንሕቶ ብሕቶ መሊሱ። ኣስዒቡ ድማ ኣብዚ ግዜ ብዛዕባ ቪኒሲየስ ጁኒየር ዝፈልጦ ነገር እንተ ደኣ ኣሎ ኮይኑ የእምርኡ ምስ ሪያል ማድሪድ ታሪኽ ንምስራሕ ጥራይ እዩ ድሉው ዘሎ ክብል ነቲ ክጋዋሕ ዝቐነየ ዜናታት መዐገሲ ክኸውን ምላሽ ሂብሉ። ኣብ ዝሓለፉ መዓልታት ስዑዳውያን ሰብ ጸጋ ንቪኒሲየስ ጁኒየር ገጽ ሊግ ስዑዲ ዓረብ ንምግባር ናይ ኩሉ ግዜ ዝኸበረ ተጻዋታይ ዓለም ዝገብሮ 350 ሚልዮን ዩሮ ሰሊዖም ብምህላዎም ክግለጽ ምውዓሉ ዝፍለጥ እዩ። ሃገራዊት ጋንታ ጀርመን ንውዕል ህሉው ዓላሚኣ ጁልየን ኒግለስማን ክሳብ 2028 ከም ዘናውሓትሉ ኣፍሊጣ። በዚ ሓድሽ ውዕል ኒግለስማን ኪንዮ ዋንጫ ዓለም 2026 ምስ ሃገራዊት ጋንታ ጀርመን ክቕጽል እዩ። እዚ ሰልጣኒ ኣብ ዋንጫ ዓለም 2026 ትሑት ውጽኢት እንተ ደኣ መዝጊቡ ግን እቲ ውዕል ክኽበረሉ ዘይክኽበረሉን ዝኾነ ውሕስነት ኣይተዋህቦን። ኒግለስማን ምዕላም ሃገራዊት ጋንታ ጀርመን ተረኪቡ ክሰርሕ ጀመረ ኣብ ክራማት 2023 እዩ። እታ ሃገራዊት ጋንታ ኣብ ትሕቲ መሪሕነት እቲ መንእሰይ ዓላሚ ኣብ ሃገራ ብዘንገደቶ ዋንጫ ኤውሮጳ 2024 ክሳብ ርብዒ ፍጻሜ በጺሓ ምንባራ ዝዝከር እዩ። ኣብ ተመሳሳሊ ዜና ሃገራዊት ጋንታ ቤልጁም ንክዕልማ ዝጸንሐ ዶሚኒክ ቴዴስኮ ኣባሪራ ንፈረንሳዊ ናይ ቅድም ዓላሚ ሮማ ሩዲ ጋርሺያ ቆጺራቶ። ሩዲ ጋርሺያ ንቤልጁም መሪሑ ዘካየደ ፈላማይ ጸወትኡ ድማ እታ ሃገራዊት ጋንታ ኣብ ግጥማት ኔሽንስ ሊግ ናብ ዝለዓለ ሊግ ንምሕላፍ ኣብ ትገብሮ ናይ ኣውዲቕካ ምሕላፍ ጸወታ ኣንጻር ዩክሬን ክኸውን እዩ። ሃገራዊት ጋንታ ቤልጁም ኣብ መጻረዪ ግጥማት ዋንጫ ዓለም 2026 ኣንጻር ሃገራውያን ጋንታታት ካዛኪስታን፣ ዌልስ፣ ሰሜን ማቄዶንያ፣ ሊችተንስታይን ክትጻወት እያ። ሩዲ ጋርሺያ ናይ ምስልጣን ስርሑ ኣቐዲሙ ንጋንታ ናፖሊ፣ ኣል ነስር፣ ሊለ፣ ሮማ፣ ማርሴይን ሊዮን ዓሊሙ ዝነበረ ሰልጣኒ እዩ። ወዲ 60 ዓመት ጋርሺያ ኣብ ጥቅምቲ 2023 ካብ ናፖሊ ድሕሪ ምፍላዩ ዛጊት ስራሕ ኣልቦ ኮይኑ ዝጸንሐ ዓላሚ እዩ። ምብራር ዶሚኒክ ቴዴስኮ ካብ መዝነት ምዕላም ሃገራዊት ጋንታ ቤልጁም ድማ ነቲ ምስ ስልጣን ተጋጭዩ ካብ መሳርዕ ሃገራዊት ጋንታ ቤልጁም ተኣልዩ ዝርከብ ሓላዊ ውድድራት ሪያል ማድሪድ ቲቦ ኮርቱዋ ናብ መሳርዕ እታ ሃገራዊት ጋንታ ዝምልስ እዩ። ጠንቂ ምብራር ቴዴስኮ ትሑት ውጽኢት ሃገራዊት ጋንታ ቤልጁም ግን ኣብ ግጥማት ዋንጫ ኤውሮጳን ግጥማት ኔሽንስ ሊግን ምዃኑ ይንገር። ኣብ ዝመጽእ መስኮት ምስግጋር ተጻወትቲ ጥራሕ ኢዳ ናብ ገዛ ካብ ዘይትምለስ ዓመታት ኣቑጺራ ዘላ ቸልሲ ኣንፈታ ናብ ካዛኪስታን ብምቕናዕ ኣብ 2008 ንዝተወልደ ዳስታን ሳትፓየቭ ዝተባህለ ተጻዋታይ ምፍራማ ፋብሪዚዮ ሮማኖ ሓቢሩ። ቸልሲ ንመስርሕ ዳስታን ሳትፓየቭ ተፈጻሚ ምግባር ድማ ንክለቡ ካይራት 4 ሚልዮን ዩሮ ምስ ተወሳኺ መቑሽሽ ክትክእል እያ ኣብ ምርዳእ በጺሓ። ቸልሲ ኣብ ተጻዋታይ ወጻኢታት ገይራቶ ዘላ ዋጋ ድማ ንዳስታን ሳትፓየቭ ኣብ ታሪኽ ሊግ ካዛኪስታን እቲ ዝኸበረ ተጻዋታይ ዝገበሮ እዩ። ዳስታን ኣብ ቸልሲ ን5 ዓመታት ንምጽዋት ዝተሰማምዐ ኮይኑ ተወሳኺ ናይ 1 ዓመት ውዕል ናይ ምንዋሕ ኣማራጺታት እውን ዝሓወሰ እዩ። ማንቸስተር ዩናይትድ ናይ ጸጋማይ ክንፊ ተኸላኻላይ ኢጣልያዊት ክለብ ሌቼ ፓትሪክ ዶርጉ ካልኣይ ዝተመሓየሸ መጠን ገንዘብ ሒዛ ተመሊሳ። ዩናይትድ ኣብዚ ካልኣይ ሕቶ ዋላ እኳ 30 ሚልዮን ዩሮ ሒዛ ተመሊሳ ትሃሉ፣ ዛጊት ግን ነቲ ብሌቼ ትሕተቶ ዘላ 40 ሚልዮን ዩሮ ከተማልእ ኣይከኣለትን። ሌቼ ነዚ የዒንቲ ብርክት ዝበላ ጋንታታት ኤውሮጳ ወዲቑ ዝርከብ ዴንማርካዊ ተኸላኻላይ እያ ኪኖ 40 ሚልዮን ዩሮ ከም ዘይትለቆ እያ ትገልጽ። ብጸጋማይ እግሩ ዝጻወት ዶርጉ ኪንዮ ኣብ ጸጋማይ ኣብ የማናይ መስመር ምክልኻል እውን ናይ ምጽዋት ዓቕሚ ዘለዎ ተኸላኻላይ ኮይኑ ምስ ኣሞሪም ስልቲ ጸወታ 3-4-2-1 ክርዕም ዘይእግሞ ተጻዋታይ ምዃኑ ይንገረሉ። ማንቸስተር ዩናይትድ ምስ ዴንማርካዊ ተጻዋታይ ውልቃዊ ስምምዓት ወዲኣ እያ። ኣሰልጣኒ ወልቭስ ፖርቱጋላዊ ቪቶር ፐሬራ እቲ ብከም ኣርሰናል ዝኣመሰላ ጋንታታት ዝህደን ዘሎ ብራዚላዊ ኣጥቃዓይ ማቴዎስ ኩንያ ካብታ ጋንታ ናይ ምውጻእ ዝኾነ ድላይ ከም ዘይብሉ ገሊጹ። እቲ ኣሰልጣኒ ኣብ ዝሓለፉ መዓልታት ምስ ኩንያ ብዛዕባ መጻኢኡ ኣመልኪቱ ከም ዝዘተየን እቲ ኣጥቃዓይ ምሉእ ብምሉእ ኣድህቦ ኣብታ ጋንታ ከም ዘሎ ከም ዝሓበሮም ገሊጹ። እቲ ኣሰልጣኒ ኣብ መግለጺኡ ምስ ኩንያ ርክብ ኣካይድና ነይርና፣ ንጋንታና ተኣማኒ ምዃኑ እዩ ሓቢሩና፣ ካብ ጋንታ ንኽወጽእ ሕቶ የቕረበን፣ ጽባሕ ኣብ ጋንታ ኣሎ፣ ኣንጻር ኣርሰናል ንዝህልወና ግጥም ድማ ንኽንረትዓ ብጉስ ኣሎ ክብል ገሊጹ። ኔትፍሊክስ ብዛዕባ ኦሎምፒክ ፓሪስ ዝምልከት ሰነዳዊ ፊልም ይዝርግሕ ኣሎ። ብርክት ዝበሉ ስፖርታዊ ዶኩመንታሪታት ናብ ተዓዘብቲ ከም ዝጸንሐ ኔትፍሊክስ ንደገፍቲ ኩዕሶ ሰኪዔት ሓድሽ ነገር ከም ዘለዎ ኣፍሊጡ። ኣብ ፓሪስ ኦሎምፒክ ዝተኻየደ ውድድር ኩዕሶ ሰኪዔት ደቂ ተባዕትዮ ድሕሪ ሒደት ሰሙናት ናብ ተዓዘብቲ ክመሓላለፍ ምዃኑ ተገሊጹ። እዚ ሰነዳዊ ፊልም ኣብ መንጎ ጋንታት ኩዕሶ ሰኪዔት ኣሜሪካ፣ ካናዳ፣ ሰርቢያን ፈረንሳን ዘሎ ውድድር ፍኽክርን ክድህስስ ምዃኑ ይግለጽ። እቲ ኮርት ኦፍ ጎልድ ዝብል ኣርእስቲ ዘለዎ ሰነዳዊ ፊልም ምስ ፕረዚደንት ኣሜሪካ ነበር ባራክ ኦባማ ሓዊሱ ምስ ዓበይቲ ተጻወትቲ ኩዕሶ ሰኪዔት ዝተገብረ ቃለ መሕትት ከም ዘለዎ ይግለጽ። ኔትፍሊክስ ኮርት ኦፍ ጎልድ ትብል ሰነዳዊት ፊልም ንዕለት 17 የካቲት 2025 ክትዝርጋሕ ምዃና ኣፍሊጡ። ኣሜሪካ ኣብ ፓሪስ ኦሎምፒክ ንሓሙሻይ ግዜኣ ተኸታታሊ ግዜ ወርቂ መዳልያ ኩዕሶ ሰኪዔት ክትዓትር ምኽኣላ ይፍለጥ። ባርሴሎና ንተጻዋታይ ኣብታ ጋንታ ክተጽንሖ እያ። ካቴላናዊት ክለብ ባርሴሎና ብዙሕ ዕዮታት ዘለዎ ስጳኛዊ ተጻዋታይ ኤሪክ ጋርሲያ ኣብታ ክለብ ክትጸንሕ ትሓስብ ከም ዘላ ይግለጽ። ኣሰልጣኒ ሃንስ ፍሊክ ንኤሪክ ጋርሲያ ድሕሪ ናይ ሰሉስ ምሸት ጸወታ ኣንጻር ቤኔፊካ ካብታ ክለብ ክወጽእ ከም ዘሊ ከም ዝሓብሮ ይግለጽ። ባርሴሎና ብድሕሪት ተበጊሳ ንቤኔፊካ 5 ብ4 ክትስዕራ ከላ ተቐይሩ ዝኣተወ ኤሪክ ጋርሲያ ሸቶ ብምዝጋብ ጽቡቕ ብቕዓት ኣርእዩ። ድሕሪ ጸወታ ጀርመናዊ ኣሰልጣኒ ሃንስ ፍሊክ ነቲ ተጻዋታይ ኣብታ ክለብ ክጸንሕ ከም ዝወሰነ ኣፍሊጡ። ባርሴሎና ኤሪክ ጋርሲያ ካብታ ክለብ ምስ ወጸ ብልቓሕ ንራሽፎርድ ከተፈርሞ ትሓስብ እኳ እንተነበረት፣ ተግባራት ተጻዋታይ ግን ሓሳባቶም ከም ዝቐየረ ይግለጽ። ባርሴሎና ንማርኮስ ራሽፎርድ ንምፍራም ተጻዋታይ እንተዘይወጺኡ ፋይናንሳዊ ጸገማት ከም ዘጋጥማ ይግለጽ። ኣርቴታ ዝረኸብናዮ ኣጥቃዓይ ኣይነፈርሞን ኢና። ኣሰልጣኒ ክለብ ሰሜን ለንደን ኣርሰናል ስጳኛዊ ሚኬል ኣርቴታ ጋንቱ ብዚ ወርሒ ትኽክለኛ ብሉጽ እንተረኺባ ጥራያ ትኽክለኛ ኣጥቃዓይ ከተፈርም። ክለብ ኣርሰናል ኣጥቃዓይ ተፈርም ድያ ዝብል ሕቶታት ምስ ቀረበሉ ንኣሰልጣኒ ኣርቴታ ክልተ ወሰንቲ ጥቃዓት ስኢንና፣ ሸቶታት ርሒቕና ኣሎ፣ ኣማራጺ ተጻዋታይ ድማ ስኢንና ኢሉ። ሚኬል ኣርቴታ ወሲኹ ትኽክለኛ ተጻዋታይ እንደለና፣ ዘይሕግዘና ኣጥቃዓይ ድማ ኣይነፈርምን ኢና ኢሉ። እዚ ኣሰልጣኒ ኣርሰናል ብቕዓት ተጻወትቲ ንምፍራም ኣብዚ ወርሒ እዚ ናይ ስተርሊንግ ኔቶን ውዕል ብልቓሕ ከተፈርም ከም ዘይሓሰበት እውን ተገሊጹ። ጋነርስ ድሮ ክልተ ተጻወትቲ ብልቓሕ ካብ ፕሪምየር ሊግ እንግሊዝ ብምፍራማ ካብ ፕሪምየር ሊግ ብልቓሕ ካልእ ተጻወትቲ ከተፈርም ኣይትኽእልን እያ። ጽባሕ ኣንጻር ወልቭስ ዝካየድ ጸወታ ከቢድ ክኸውን እዩ። ብሉጽ ጋንታ እያ፣ ኣብ ጸወታ ክንወዳደር ድሉዋት ክንከውን ኣለና ኢሉ። ንሲቲ ድሕሪ ስዒርናያ ንዋንጫ ድሉዋት ኢና ማለት ኣይኮነን። ማሬስካ፣ ኣሰልጣኒ ብሉዝ ኤንዞ ማሬስካ ቅድሚ ጽባሕ ኣብ ፕሪምየር ሊግ ኣንጻር ማንቸስተር ሲቲ ዝካየድ ጸወታ ንጋዜጠኛታት ተዘራሪቡ። እዚ ኣሰልጣኒ እንታይ ኢሉ? ኮልዊልን ኢንዞ ፈርናንደዝን ኣብታ ጋንታ ኣንጻር ማንቸስተር ሲቲ ዝካየድ ጸወታ ክኣትዉ ይኽእሉ እዮም። ኩሉ ነገር ኣብ ናይ ሎሚ ልምምድ እዩ ዝምርኮስ። ሪናቶ ቬጋ ኣብዚ ሕጂ እዋን ተጻዋታይ ቸልሲ ኮይኑ ኣብ ዝቕጽሉ ሰዓታት እንታይ ከም ዝኸውን ክንርኢ ኢና። ኣብዚ እዋን ብዘለውና ናይ ቅድሚት መስመር ተጻወትቲ ሕጉሳት ኢና። ምስ ኣሰልጣኒ ፐፕ ጓርዲዮላ ማንቸስተር ሲቲን ዘለና ርክብ ጽቡቕ ኢሉ። ኩሉ ግዜ ኣመስጋኒ እየ ንክለብ ማንቸስተር ሲቲ፣ ምኽንያት ካብ ፓርማ ምስ ተባረርኩ እታ ጋንታ እያ ፈሪማትኒ። ኣብ ልዕለይ ዘለዋን እምነትን ደገፍን ኣርእዮም እዮም። ጽባሕ ማንቸስተር ሲቲ እንተ ደኣ ስዒርናያ ዋንጫ ንምዕዋት ድሉዋት ምዃንና ዘርኢ ኣይመስለንን። ከምኡ እውን ኣንጻር ማንቸስተር ሲቲ ክትጻወት ትኽክለኛ ግዜ ኣይመስለንን ኢሉ። መን ትዕወት? ኣሞሪም ብሩኖ ፈርናንደዝ ብምህላውና ዕድለኛታት ኢና። ኣሰልጣኒ ሬድ ዴቪልስ ሩበን ኣሞሪም ጋንትኡ ብሩኖ ፈርናንደዝ ብምርካባ ዕድለኛ ምዃና ገሊጹ። ብሩኖ ፈርናንደዝ ኩሉ ግዜ ጸቕጢ ኣብ ዝህልወናሉ እዋን እዩ ዝሰርሓልና። ስለዚ ፈርናንደዝ ኣብ ጋንታና ምህላው ዕድለኛታት ኢና ክብል ኣሰልጣኒ ገሊጹ። ኣሰልጣኒ ወሲኹ ሰባት ኩሉ ግዜ ብዛዕባ ብስጫው ይዛረቡ እዮም፣ እንተኾነ ግን ናብቲ ካልእ ወገን እውን ክትጥምት ኣለካ ኢሉ። ሩበን ኣሞሪም ብዛዕባ ወጻኢ ዕድል ራሽፎርድ ምስ ተሓተተ ራሽፎርድ ኣብ ማንቸስተር ዩናይትድ ክጸንሕ ርግጸኛ ኣይኮንኩን፣ ኣብ ዝቕጽሉ መዓልታት እንታይ ከም ዝኸውን ክንርኢ ኢና ኢሉ። ዩናይትድ ካብ ደሞዝ ኣንቶኒ ክንደይ ክትቆርጽ እያ? ክለብ ማንቸስተር ዩናይትድ ብ100 ሚልዮን ዩሮ ዝፈረመ ብራዚላዊ ናይ ክንፊ ኣጥቃዓይ ኣንቶኒ ብልቓሕ ናብ ሪያል ቤቲስ ክጽንበር ፍቓድ ሂባቶ። ኣንደር ሄሬራ ብወግዒ ናብ ቦካ ጁኒየርስ ተጸንቢሩ። ኣካፋሊ ማንቸስተር ዩናይትድ PSGን ኣንደር ሄሬራ ናብ ኣርጀንቲናዊት ክለብ ቦካ ጁኒየርስ ተሰጋጊሩ። ወዲ 35 ዓመት ኣንደር ሄሬራ ሎሚ ብኣርጀንቲናዊት ክለብ ቦካ ጁኒየርስ ከም ተጻዋታይ ብወግዒ ምስታ ጋንታ ተፋሊጡ። ኣንደር ሄሬራ ብተወሳኺ መደርኡ ቦካ ጁኒየርስ ኣብ ደቡብ ኣሜሪካ እታ ዝበለጸት ክለብ እያ፣ ሓንቲ ካብተን ዝበለጻ ጋንታታት ዓለም እያ ኢሉ። ኣንደር ሄሬራ ብምውሳኽ ቦካ ጁኒየርስ፣ ሪያል ማድሪድ፣ ማንቸስተር ዩናይትድ፣ ባየር ሙኒክን ኣብ ዓለምና ዝዓበያ ጋንታታት እየን ክብል ተሰሚዑ። ናብ ዝቕጽል ዙርያ ክንሰግር ኢና። ጓርዲዮላ፣ ኣሰልጣኒ ጓርዲዮላ ኣብ ቀጻሊ ኣንጻር ቸልሲ ክለብ ቡርጅን ዘካየዶ ጸወታታት ልክዕ ከም ናይ ፍጻሜ ጸወታ እዩ ክብል ገሊጹ። ኣሰልጣኒ ፐፕ ጓርዲዮላ ናብ ዝቕጽል ዙር ቻምፒየንስ ሊግ ክንሓልፍ ምዃንና ዘጠራጠረሉ ምኽንያት የብለይን። ፐፕ ጓርዲዮላ ወሲኹ፣ እተን ዝቕጽላ ክልተ ጸወታታት ንዓና ናይ መወዳእታ እየን፣ ዘድልየና ውጽኢት ሒዝና ክንወጽእ ኣለና ምስ ደገፍትና ክብል ወሲኹ ገሊጹ። ኢንዞ ማሬስካ ኣብ ቸልሲ ብሉጽ ስራሕ ይሰርሕ ኣሎ፣ ኣብ ዝሓለፈ ዓመታት ምስኡ ምስርሐይ ዕድለኛ እየ፣ ብኡ ድማ ኣዝየ ሕጉስ እየ ኢሉ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።